ሓንቲ እያ፣ ምስኪን ጓል ኣንስተይቲ፣ ከምዚ ሸብዳዕዳዕ ገለ ኣይትፈልጥን እያ። ነዘን ደይፈልጣ ኸኣ ኣለዎ እንዶ መዓልቲ ሓደ መደርበሽ ወዲ ይረኽባ እሞ የጋግያ። ኣጋጊዋ ኣብ ሆቴል ይወስዳ። እዛ ጓል እዚኣ ኣብ ሆቴል ኣይኮነን፣ ኣብ ገዛኻ እውን ከምኡ ዓይነት ፍጻመ ፈጺማ ኣይትፈልጥን እያ። እዚ ወዲ ግን ከም ሸይጣን ኣስሒትዋ እዩ። ሆቴል ኣትያ ምስኡ ርክብ ፈጺማ ትወርድ። ሕጂ ትስንብድ እዛ ጓል። ዋ፣ ኣነስ ኣብ ከምዚ ኣትየስ ከምዚ ፈጺመ ማለት ድዩ? ወይ ኣነ ገለ እንዳበለት ካብቲ ሆቴል ወሪዳ ጽርግያ ክትሰግር ከምዚ እንዳኸደት ከላ መኪና ይኣትዋ እሞ፣ ሕጂ እቲ መኪና ሓቁ እዩ፣ ምኽንያቱ ኣብ ካልእ ትሓስብ ስለ ዘላ እያ ኣትያቶ። ኮልቦ ፍሬኖ ሒዙ፣ ኣቲ ሸርሙጣ ዘይትርሕቂ ኢልዋስ፣ እውይ እፍለጥ ድየ?